በብጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍትዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ምቁር ቃንዛ። ጸሓፊ ተስፊ ሬደም። ረፋድ እዩ። ነቲ ብኣፍ ደገ ኣስካላ ኮፍ ኢሉ፣ ነቲ ዝነበረ ቁሪ ግዲ ከይገበረ፣ ነተን ውቁባት ከናፍሩ ናብ ኡተን ዝቐየረን ፓልማን ዝዓይነታ ሽጋራ ዘትክኽ ዝነበረ ስሙር ዓርከይ፣ ገና ብኸውሊ ከለኹ እየ፣ በቲ ንሰማይ ዘዕርጎ ዕንደራ ትኪ ባቡር ዓርበ ረቡዕ ዝመስል ኣሎን የለን ዝፈልጥ። ብቕንያቱ፣ እዛ ምትካኽ ዘይትገድፋ እትብል ሕቶ ምስ ዘቕርበሉ፣ ንስኻ ነዛ ጓል ተገዲፍካያ፣ ጠዋሊ፣ ጠዋሊ ዝኸልያ እናበለ እዩ ኣሽሙር ገይሩ ክላገጸለይ ቀንዩ። ሎሚ እውን ከም ልማዱ ኣብ ዓራተይ እንከለኹ ኣንጊሁ ክወጽእ ይርእዮ ኣለኹ። ማዕጾ ስሒቡ ኣስካላ ናይቲ እንነብረሉ ህንጻ እናቖዘመ ጠፋእ ጠፋእ ኢሉ ክወርድ ይስማዕ ነይሩ። እናረሓቐ ግዲ ኸይዱ፣ ምስኡ ድምጹን ድምጺ ሸበጡን ጠፊኡኒ። ኣይጸናሕኩን፣ እግሪ እግሩ ስዒበ ብዘይ ዘረባ ኣብ ጎድኑ ተቐመጥኩ። እንታይ ደኣ ሎምሲ ረብሪብካ ዲኻ ወይስ ማዕዳ ተወዲኡካ? ኣድመጸ። ዘለኹዎ ኩነታት ትፈልጥ እዩ። ኣይመለስኩሉን። ኢደይ ሰዲደ ዘትክኻ ዝነበረ ክህበኒ ተማሕጺነዮ። ሰንቢዱ ቃል ኣየውጸአን። ቀው ኢሉ ድሕሪ ምጥማት ኣብ ገጸይ ግዲ ገለ ኣንቢቡ፣ ኣብ ከናፍሩ ቀርቂርዋ ዝነበረ ሽጋራ ናብ ባይታ ደርብዩ፣ ብኸብዲ እግሩ ክሕምትላ ጀመረ። ሕጂ ኸ ንሳ ድያ? መልሲ ተጸበየን። ግደፍ ብዓርኩ ግደፍ፣ ግደፍ ነብስኻ ኣይተዋድቕ። ብጓል ከምዚ ክትከውን ሓሲበ ኣይፈልጥን። ኣነ እውን ብጓል ኣንስተይቲ ከምዚ ክኸውን ሓሲበ ኣይፈልጥን እየ ስሙረይ። ስማዕ እንዶ ዓርኩ፣ ጓል ተኸደት እኮ ጓል እያ ትመጽእ። እሞ ድማ ብኣካል ንዘይትፈልጣ ሄዋን። ይፈልጣ እየ። ኮለፍክዎ። ክሕለቐላ ይሓልቕ። ክንደኣ ይማጎት። ይፈልጣ እየ ይብለካ ኣለኹ። ኩሉ ነገራ ምሳይ ኣሎ። ምናልባት ብቐሊል ዝርስዓ መሲልኒ ብኹሉ ብሎክ ኢለያ። ስእላ፣ ዝተጸሓሓፍናዮ መሰጅ፣ ብሓፈሻ ንዓ ዝዘክር ዝበልክዎ ኩሉ ካብ ቴሌፎነይ ደምሲሰ። ካብ ልበይ፣ ካብ ኣእምሮይ ክትድምሰስ ግን ኣይከኣለትን። ክትድምሰስ ትኽእል እውን ኣይመስለንን። ሓሳባ፣ ዕላላ፣ ምስላ፣ ኩሉ ኣብ ደመይ ዘሪኣቶ እያ። በቃ ኣብ ልበይ ኣትያ እያ። ኣብ ልቢ ምእታው ትፈልጥ ስሙር? እሞ ብመስተን ሽጋራን ዲኻ ከተውጽኣ? መስተ ቀኒኻዮ። ሕጂ ኸኣ ሽጋራ ትብለኒ ኣለኻ። ከውጽኣ ኣይደልን እየ። ካብቲ ዝነበርኩዎ ባዶ ህይወት ጽቡቕ ገይሩ ዘለኹዎ ምቁር ቃንዛ ፍቕሪ ሕሸኒ። ኢድካ ኣይትሃብ ዓርኩ፣ ህይወት ኢዱ ዝህበላ ኣይትፈቱን እያ። ጅግና እያ ትፈቱ። ደሓር ሓሪም ዝልምን ኣይትፈቱን እያ። ዕትብ በል። ካብ መስከንከን ምባል ዝጸፍዓ ገጽ ዝኸልኣ እያ ትፈቱ። ደሓር ከማኻ ዘፍቅራ ምስ ዘይትረክብ ንሳ እያ ትጉዳእ። ብፍላይ፣ ብፍላይ ንሳ ተፍቅሮ ከበር ዘይገብረላ፣ ዘይግደሰላ ወይ እውን ዘየፍቅራ ክኸውን ተኽእሎ ኣሎ። ሽዑ ንስኻ ኣበይ ትርከብ? ብርግጽ እውን ፍዳ ፍቕሪ ዋጋ ኣለዎ። ደቂ ሰባት ከምኡ ምዃንና እፈልጥ እየ ስሙር። ብቐሊል ዝርከብ ነገር ኣይንደልን ኢና። ንዝደልየና እውን ኣይንደልን። ብሓፈሻ ኩሉ ሰብ ዝሃርፎ፣ ዝብህጎ፣ ዝሃድኖ ኢና ንሃድን። ፍቕሪ ግን ኣየመክሕን እዩ። ከምዛ ኣነ ዝደልያ ንሳ እውን ንኻልእ ትደሊ ትኸውን። እቲ ንሳ እትደልዮ እውን ካልእ ዶ ኣሎ ኸውን? ዑደት እያ ህይወት ስሙር ዓርከይ። ይብል ነይሩ በለኒ። ነዛ ጓል ካብ ልብኻ ኣውጺእኻ እንተ ረሲዕካያ፣ ብልቢ እብለካ ኣለኹ፣ ሽጋራ ካብ ሓንጎለይ የውጽኣ። ኣላ ስሙር ዓርከይ፣ ካብ ልበይ ኣውጺአ ክርስዓ ዓቕሚ እንተ ዝህልወኒ፣ ካብ ማንም ሰብ ምኽርን ማዕዳን ኣይመድለየንን። ኤኮ፣ እዚኣ ኣነስ ንሳ እየ ዝበልኩ። ካባኻ ሽጋራ ንምግዳፍ ምኽሪ ኣይምደለኹን። ኣይመለስኩሉን። ቀው ኢለ ጥራይ ጠሚተዮ። ገዲፈያ፣ የሕዋት ንኹን ኢለያ ዶ ኣይብልካንን ከ? ሕጂ ንምንታይ ተመሊሳ? ንምንታይ ተመሊሳ ኣብ ሓሳባትካ ህይወትካ ትብጽብጽ ኣላ? ስምሩ ዓርከይ፣ ኣፈይ ሓሳዊ። ንሕውነት ከምዛ ዝኽእሎ ልበይ ዘይኣዘዞ ኣድሚጹ ብልክዕ ሓስዩ። ስምዒታት ልበይ ኩሉ ተዝነግራ ነይረ፣ ኣፈይ ወላ ኣይትቀበሎ ተሃን ውጺኡ ርፍ ምበለ። ውሽጠይ ዝሕምሶ፣ ልበይ ዘቃጽሎ ዘሎ ስምዒታት ብኣፍ ዝዝረብ ግን ኣይመስለንን። ኣፈይ ዝሓሰወ ግን ንዘይክእሎ ከም ዝኽእሎ ፍትሕ ልበይ ጓዕጺጹ ዘየለ ኣድሚጹ። ዘፍቀረ ድሁል እዩ ስሙር። ክትገልጾም ዘለካ ስምዒታት ልብኻ ኣይፈቕደልካን እዩ። ምናልባት ሕጂ ግዜ ዘሪኒ ብፍቕራ ይሕመስ ኣለኹ። ብፍቕሪ ትሕመሰሉ ግዜ ይህሉ ኸውን። ፍዳ ፍቕሪ ሕሱም እዩ እሞ ክትፍደዮ ግን ኣይምነየላን እየ። ሕሙም ዲኻ? ያኸ ሰላምካ ዘሪጋ ድቃስ ዝኸልአት ሰብ ሕማቕ ኣይምነየላን እየ ትብል? ንምንታይ ብገደል ሃው ዘይትብል? ኣይትብልን እባ ትኸውን። ኣይክትምለስ እንድያ ናብ ልባ። ኩሉ ግዜ ጸልማት፣ ቃንዛ፣ ስቓይ የለን እኮ። ደሓር ብኣኣ ሕማቕ ኣይትዛረብ ኢለካ እየ ብዙሕ ግዜ። ብኣ ዝመጸኒ ሕማቕ ልበይ እዩ ዝጎድኣኒ። ኣብ ዘይሰማዓካ ደብሪ ትማህለል እኮ ተባሂሉ እዩ ዓርኩ። ሕጂ ክትምለስ ትጽበያ ኣለኻ። ምሕረት የውርደልካ ዝዓርከይ። ዝበለትኒ እንተ ተኣዘዝኩ ፈራሕ ወይ ምሉኽ ኮይነ ኣይኮንኩን። ፍቕሪ ሌባ እዩ ተወዲ። ደንዳኒ እዩ ስሙር። ፍቕሪ ንመን ዘይመልኽ? ከምቲ ንዓ ዘፍቅራ ንዑ እንተ ዘፍቅሮ፣ ማትሪክ መንግስተ ሰማይ መን ደው ኣቢለ ክሓተኒ እታ? ከምቲ ንዝኾነላ ንዑ እንተ ዝኾነሉ፣ መፍትሕ ደገ ሰማይ ንጴጥሮስ መን ምሃቡ? ከምቲ ዘንግስ ኣብ ልበይ ንዑ ኣብ ልበይ እንተ ዘንግሶ፣ ንዳዊት ከም ልበይ ዝብል ስያሜ መን ኣሕሊፉ ምሃቦ? ሳምሶን ከማን ምስዚ ኩሉ ሓይሉን ብርትዑን ብፍቕሪ ጓል እዩ እኮ ተሳዒሩ። ኣብዛ ዓለም ብምርጫ ሓደ ሰብ ኣብ መርከብ ኖህ ኣድሕን እንተ ዝበሃል፣ ቅድሚኣ ዝሰርዖ ሰብ ኣይምሃለወን። ዋት? ሎሚ ብፍቕራ ምስናፈይ ሰነፍ ዘስምየኒ እንተኾይኑ፣ ስንፍናይ መዓልቱ ሓልዩ ስለ ዝመጸ፣ ከመይ ከም ዝነበርኩ ክትፈልጥ እያ። ናታ ሕማቕ ግን ይትረፍ ክሪኦ ክሰምዖ እውን ኣይደልን እየ። ወላ ኪዳን ኣይንእሰር፣ ኣብ ልበይ ግን ፈሪመላ እየ። ኣይፈትሓን እየ። ምናልባት፣ ምናልባት፣ እቶም ዘይተፈትሑ ግድላታ፣ ምስታ ጽባሕ እትበርቕ ጸሓይ፣ ናቶም ጸግዒ ይሕዙ ይኾኑ። ምናልባት፣ እቲ ሎሚ ዝውግኦ ዝቕንዘዎ ዘለኹ መሪር ሕንዚ፣ ጽባሕ መዓሩ ይልሕስ ይኸውን። መን ይፈልጥ? እዛ ሰብ እዚኣ ከውሒ ወይ ጉንዲ ኣይኮነትን። ትሓስብ፣ ተመዛዝን እያ። ከም ሰባ። ከመይ ገይረ ክፈትሓ? ወላ እንተ ሞትኩ ብመሰናኽል ፍቕራ፣ ትፈልጦ እያ ድኹም ጎነይ። ኣብ ልባ ምዃኑ መቓብረይ እውን ኣንዳዕዲዓ ትፈልጥ እያ። እንታይ ሒዛትላ እያ እሞ እዛ ነብሳ? ማንም ሰብ ልዕሊ ማንም ኣይኮነን። ሓመድ እያ፣ ናብ ሓመድ እውን እያ። ሕጂ ኣይኮነን፣ ንኹሉ ግዜ ከፍቅራ ክነብር እየ። እቲ ናይ ፍቕሪ ኣምላኽ ከኣ እኮ ናቱ ፍርዲ ኣለዎ። ጨካን ኣይኮነን። ጠዋሊ፣ ጠዋሊ፣ ጠዋሊ የኛ ጃክ። ናትና ሮሚዮ የገባግበልካ። ጸሓፊ ተስፍሪደም። ሬድዮ ኤረና፣ ናጻ ድምጺ ኤርትራውያን። ሞራላዊ ጽሑፍ። ንእትብህጎ ክትበጽሖ ቀሊል ኣይኮነን። ክብደቱ ክንዲ ዝኸበደ ይኽበድ ግን፣ ብሓይሊ ፈጣሪ ሓደ መዓልቲ ክትበጽሖ ምዃንካ እመን። እምነት ኣብ ጉዕዞ ሓይሊ እዩ። ዓቕሊ፣ ትዕግስቲ ድማ ጽንዓት እዮም። ተስፋ ዝበለጸ ብርሃን እዩ። ዓወት ድማ ይወልድ። ሓርጎጽጎጽ፣ ሕልኽላኽ ዝመልኦ ጉዕዞ ኩሉ ግዜ ብቕድሜኻ ኣሎ። ብኡ ግን ኣይትረበሽ፣ ኣይትሰነፍ። ዝያዳ እኳ ደኣ ሓቦ ግበር። እቲ ምንታይስ፣ ዝበለጹ ጸጋታት ኣብ ውሽጥኻ ስለ ዘለዉ። ስራሕ ፈጣሪ ምስጢራዊ እዩ። ዝረኣን ዝስማዕን ኣይኮነን። ኣብ ህይወት ብዙሕ ትዕዘብ። ገለ እናደራ ሕሰም ተጻዊሩ፣ ብፍሽኽታ ተመሊኡ ክነብር፣ ገለን ድማ ኣብ ርእሲ ዘላቶ ዘይተወሰኸቶ ክሓምም። ሓጎስ ኩሉ ግዜ ብእንረኽቦ ኣይኮነን፣ ብነመስግኖ እዩ። ብዘይትፈልጣ ጽባሕ ኣይትበሳጮ። መዓስ ከም ተወለድና እምበር፣ መዓስ ከም እንመውት ስለ ዘይንፈልጥ። ከምቲ ሓረስታይ ሓሪሱ፣ ጎልጒሉ፣ ጽህዩ፣ ዓጺዱ፣ ዓውዲ ኣውዲቑ ምህርቱ ዝሓፍስ፣ ንስኻ ድማ ሎሚ ብዙሕ ጸዓር፣ ረሃጽካ ኣፍስስ፣ ድኸም። ህይወት ከፊልካ'ዩ ህይወት ዝርከብ። ህይወትካ ምስ ናይ ዝኾነ ሰብ ኣይተወዳድራ። ዕዕድልካ ስለ እተልዕል፣ ካብ ንስኻ ምዃን ሓሊፍካ ክትኮኖ ትኽእል የለን። ጽባሕ ሎሚ ዝዘራእካዮ ክትዓጽድ እምበር፣ ጽባሕ ክትዘርእ ኣይትጸበ። ከምቲ ንስኻ ንጥሪትካ ከይጸልመተ በላዒ ከይረኽበን ትእክበን፣ ፈጣሪ ድማ ገና ከሎ እዋን ንብረቱ ይእክብ እዩ። ስለዚ ብሰናይ ተግባር ድልው ኮይንካ ጽናሕ። ከምቲ ካብ ተሰብረ እንቋቑሖ ጫቑት ዝፍጠር፣ ድሕሪ ሞት ድማ ህይወት ከም ዘሎ እመን። ብዛዕባ ዕለታዊ መነባብሮኻ ጥራይ ኣይትሕሰብ። ዕድኡ ዘይተኸፍለ ገዛ ክራይ ኣለካ ኣብ ሰማያት። ፍቕሪ ዝራእ እሞ ህይወት ክትሓፍስ ኢኻ። ጉዕዞና ቀጻሊ እዩ። ሓጎስን ሓዘንን ድማ መናብርትና እዮም። ሕልናዊ ስራሕ ስራሕ፣ ውሽጣዊ ቅሳነት ድማ ክትረክብ ኢኻ። ሰናይ ግብሪ ድማ ሓጎስ ይወልድ። ጽድቅን ሓጢኣትን ናይ ምርጫና ስጉምቲ እዮም። ኣብ እንኸዶ ከነስተውዕል ይግብኣና። ህይወት ግድል እያ እሞ፣ ደኺመ ረብሪበ ኣይትበል። ብሞራል ተጋደል። ሓጎስ ኩሉ ግዜ ብእንረኽቦ ኣይኮነን፣ ብእነመስግኖ እዩ። ጸሓፊ ማዕርግ ዘማርያም። ሬድዮ ኤረና፣ ናጻ ድምጺ ኤርትራውያን። ብደውካ ፈረስ ገርህ ልቡ ንዓለም ዘይሓልፋ ተጣቢቡ፣ ብኣምሆ ምስ ጎይታኻ ብሰይጣን ዝብርሆ፣ ናብራ ዓለም ብሕምባቤኻ ዝብድሆ፣ ኣብ ርእስኻ ተወጢሑ ፍናን እናተሰምዖ ክትከይድ ርእየካ። ግዲ ኮይኑ ምልክት ትሕትና፣ ስግድ ስግድ እናልካ ወተካ ተድንና፣ ኣዴኻ ትደፋእ ኣንፈትካ ምስ ልጓም ተቋሪና፣ ኣብ ሸነኽታ ዓባይ ገረብ ደው ኢልካ ምስ ነብስኻ ከም ትላዘብ፣ ሰብ ወዲቑኒ ኢልካ እናተጸበኻ ሰብ ርእየካ፣ ሓዚነልካ ኸኣ፣ ወሪሕሪሕ ኣብ ዘየብል እዋን፣ እጃም ሎምን ጽባሕን ተመሓዝየን፣ ዓቐብ ምስ ኣኽተምካ ዓቐብ፣ እቲ ንቑልቁል እውን ኣይራኸብ። እሞ ኸኣ ብዘይ መኽሰብ ደው ኢልካ፣ ጎይታኻ ንሰማይ እናተመጣጠረ፣ ተመስገን ስኢንዋ እናሃለለ፣ ኪኖ ሕምባበኻ ናህሪ እንተፈጠረ፣ ስላዕ ከውርድ እዩ ካብ ገረብ ወዲቑ፣ ማዕረ ሃርጎፍጎፉ ምሕኩልቱ መሊቑ። ንስኻ ግን ሓዚነልካ፣ ጎይታ ረኺብካ፣ መድሕኑ ተጸቢኻ፣ ብደውካ። ገጣሚ ግርማይ ኣብርሃም፣ ካብ መጽሓፍ ርቀት ካዕጣን ዝተወስደ። ሬድዮ ኤረና፣ ናጻ ድምጺ ኤርትራውያን። ፈቲሐ ዶ ክምርዓወኪ? በኳር ብምንባርኪ ብዙሕ ፈሪሐልኪ፣ ግና ዘይከም ዝፈራሕክዎ፣ ከም ዝተመነኽዎ፣ ኮኸብኪ ተራእዩ ቅደድ ኢሉ ወለል፣ ሰጊደ ብርሃንኪ ኮይነ ሰብኣ ሰገል። ዕላልን ዕልልታን፣ ደርሳን ኩዳን ስብራን፣ መሬት ኣሕመድሚዱ ብላዕሊ ነጒዱ፣ ባሕሪ ኣንበድቢዱ፣ ባብኪ ተኸፊቱ ገዓት ተጋዒቱ። ዋእ! ግና ልደትን ጥምቀትን ዓመትን መንፈቕን ኣሕልፍ ምስ ኣበልክስ፣ ተሓናፍጥኒ ተወጣውጥለይ። ኣቋሚትኪ ዘሕለለወ፣ ረሲዕክዮ ዝሓለወ። በል እስከባ፣ ከመይ ስለምንታይ? ኣለኪ ድዩ ኸማይ? ገሚዑ ዝበኪ ልቡ ኣብ ውንጭሕዲ፣ ሂቡ ሂበ ዘይብል ዘይኮነ ሕፍንቲ። ስለ ሕጂ ግና ናይ ብኡነት ብቕንዕና ኣብ ጉንዲ እዝንኺ ሕሹኽ ክብለኪ ቁሩብ ተሓሸኪ። ፈቲሐ ዶ ክምርዓወኪ? ገጣሚ በየነ ሃይለማርያም። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።